ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ሰላም ንዓኹም ይኹን ኣብ መላእ ዓለም ትርከቡ ክቡራትን ክቡራንን ተኸታተልቲ ህድሞና ነባሪት። ኣብ ዘለኹሞ ሰላምን ጥዕናን ናይ ስራሕ ኣሳልጦን ንምነየልኩም። ብስም ህድሞና ነባሪት ርሑስ በዓል ቅዱስ ዮሃንስን መስቀልን ይግበረልኩም። ሎሚ ብዓይነቱ ፍሉይ ዝኾነ መደብ ኣብ ህድሞና ነባሪት ብምኽንያት እዚ ክቡር በዓል ኢና ቀሪብና ዘለና። እንታይ ክኸውን መደብና? ስነ ጥበበኛታት መሪጽና ኣብ ቤቶም ብምኻድ ክንበጽሕ ኢና። ብምኽንያት እዚ ክቡር በዓል ኣብ ገዝኦም ምስኦም ኮይንና ንኣሽቱ ዕላላትን ህያባትን ቀሪብናሎም ኣለና። ብቐጥታ ክንከይድ ዶ? ንኺድ። ጠጠው ከይነብሎም ተዓዘብቲ ኩሉ ግዜ ኣነ ብስክፍታሲ ኣነ ይመስልን። ስለዚ ደጊመ ደጋጊመ ኣብ ውሽጢ ሃገርና ወፃን ርሑስ በዓል ቅዱስ ዮሃንስ ክኾነልና እናተመነኹ ምስ ህድሞና ነባሪት ኣለኹም። ብዓይነት ፍሉይ ዝኾነ መደብ ይኸውን ሎማዓንቲ። ደጊመ ደጋጊመ ርሑስ በዓል ከይኩርያኒ ርሑስ በዓል፣ ርሑስ በዓል። እዞም ካሜራማን ቀረፅቲ ከዓ ርሑስ በዓል ንዓኹም ከዓ። ንኺድ ዶ? ንኺድ። ህድሞና ነባሪት። ሎማዓንቲ መቸም ኣዝዩ ቁርጡም ዝኾነ መደብ እዩ ክኸውን። በዓል በዓል ይሽትት እዚ ከባቢ። ንሕና እኳ ኢና ገሪምና ካብ ጎንኻ ኮይንና። ወይለከ፣ እዚ ኩሉ ግርማ እዩ። ምሳይ ገሪምካ። ንኺድ ናብቶም ኣጋይሽ መና ገሪሙ ከም ዘሎ ሕጂ ክንሓቶ ኢና። ንሓቶ። ግዜ ከይቀተልና ኣለዉ። ኣብኣ ከለና ጠቅ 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 ነብለን ዘለና። እዋ። ኣቤት፣ የቐንየልና። Thank you. ከፊቱ ዝእቱ። Thank you. Welcome. Okay. ስለዚ ክቡራት ተኸታተልቲ ህድሞና ነባሪት ከምዚ ትከታተሉና ዘለኹም ሎማዓንቲ ምኽንያት እዚ ክቡር ድሮ ጀሚርና ኣለና ጉዕዞና። ባስኮ ርእየኪ ኣለኹ። እንታይ ደኣ ኢኺ ወርቃዊ ሰዓት ጌርኪ ደኣ ንመን ኢኺ ከተቕንዒ ደኣ? ወርቃዊ፣ ወርቂ፣ እንታይ ደኣ ኣውደ ዓመት እንድዩ። እሞ ንኸ ሕጂ ዶ ጎባጉብ ክገብር ኮይነ ደይለየ ቦታተይ? ዛሬ ሓወይ ንሕና ንስኻ ምህላውናስ ማዕሪግካ ኣለኻ እኮ። ውሩቓት እንዲኽን። ውሩቓት። እስኽን ጎባጉበይ፣ እስኽን ነፍሖይ። ተኸታተልትና ኮታ ብሓፈሻ፣ ብዙሕ ስራሓት እዩ ክህሉ ኣብ ህድሞና ነባሪት ሕጂ። እቲ ብዓቢ ሃንቀውታን ሃረርታን ዝጽበይዎ መደብ መበል ሳልሳይ መድረኽ እውን ኣብ ምቅርራባት እዩ ዝርከብ ዘሎ። እስከ ባቱ ሓፍተይ እንታይ ተዕልላኒ ብዛዕባ እዚ መደብ? መስቀል ክበርቀልና ኢና ንጽበ ዘለና እምበር ድሕሪኡ እዩ ክጅመር እቲ መደብ። ድሮ ኩሉ እቲ ምድላዋት ተገይሩ እዩ ዘሎ። ናብ ተዓዘብቲ ብፍናው ጥራሕ እዩ ሰሪሕካ ማለት እዩ። ሰሪሕካ። ጽቡቕ። ተወዳደርቲ እውን ኣብ ልዑል ናይ ምምዝጋብ እየን ዘለዋ ካብ ምሉእ ዞባታት ናይ ሃገርና። ልዕሊ ትጽቢት ዝኾነ ኢኻ በቃ መዓልቲ ቴሌፎን ክትቅበል ትውዕል ምዝገባ ዝደልያ ደቂ ኣንስትዮ ማለት እዩ። እንድዒ እስካ ሕጂ ጽቡቕ እዩ ዝኸይድ ዘሎ። ጽቡቕ። ረዲ ሓፍተይ ብዛዕባ እዚ ዘሎ ሳልሳይ መድረኽ መጀመርያ ብምኽንያት እዚ ክቡር በዓል መልእኽቲ መሓላሊፍኪ፣ ቀጺልኪ ብምኽንያት እዚ ሳልሳይ መድረኽ እንታይ ትብልና? ካብ ነፍሲ ወከፍ ዞባ ምዃኑ እንድዩ እቲ ፍሉይነቱ። ጭራ ቆረጸ። መን እዩ ዝቆርጻ ነዛ ጭራ እንደ? ንሪኦ ኢና። ትኽክል። ተኸታተልትና ኮታ ብሓፈሻ፣ ነዚ መደብ እዚ ኣብ ምዕባይ ዝገበርዎ ኣስተዋጽኦ መዳርግቲ ኣልቦ እዩ። ዝያዳ ከማን ድሓር ጽቡቅ ገይረ ከመስግኖም እየ። ናታ ናይ ምስጋና መደብ ሒዘ ኣለኹ። ኮታ ሕጂ ካብ ሙሉእ ሃገር ክኸውን እቲ ሓሳብ ምስ መጸ ምስ ተማየጥና ብጣዕሚ ኣዝዩ ዝድገፍ ሓሳብ እዩ። ምኽንያቱ ኣብ ስነ ጥበባውያን ጥራሕ ክእሰር የብሉን እቲ ስራሕ በሃልቲ ነርና። እታ ምስዞም መሳርሕተይ ክንዘራረብ ከለና እዚ ኸኣ ንኹሉ ኣሳታፊ ከም ምዃኑ መጠን የኹርዓካ እዩ። ሕጂ ቲፎዞ በብዞባ ይኸውን። ወስኒ ደኣ እቲ ኣነ ዝጽበዮ ዘለኹ። ከምዚ ናይ ዋንጫ ዓለም እዩ። ናይ ብሓቂ። ዞባ ማእከል ምስ ዞባ ደቡብ እያ ዘላ ሕጂ። ገለ። ብጣዕሚ፣ ብጣዕሚ። ሕጂ ኣዝዩ፣ ኣዝዩ ከቢድ ይኸውን። ቲፎዞ ብመካይን እንተተጻዒንካ ይኸውን ኣብቲ ናይ ቦታ ውድድር። እወ፣ ኣነ ከምኡ እየ ዝጽበ ዘለኹ ዋላ። ሓይሊ ክህልዎ እዩ እዚ ውድድር እዚ። ናይ ብሓቂ። ካብ ኩሉ እቲ ናይ ቲፎዞ ሓይሊ እንድዩ ንዓ። ሕጂ ንሕና ክንወዳደር ከለና እቶም ቲፎዞ ዝሃቡኻ ርእይቶ፣ እቲ ሶም ዝህቡኻ ኮመንት ገለ እዩ ዘስርሓካ። ልክዕ። The same thing ኣብዚ ከዓ ምኻ እቶም ቲፎዞኦም ሲ ብቐጥታ፣ ምስኦም ብቐጥታ እዮም ብቐጥታ ዝከታተልዎም። ሕጂስ ኣድቫንቴጅ እዩ ከማን ንዐን። ከምዚ ናይ ሊቨርፑል You Will Never Walk Alone ዳርጋ ከምዚ ምሽ፣ ከምዚ እወ፣ እወ። ልክዕ ከምኡ ይኸውን። በበይኖም ሲ ኣይክኸዱን እዮም። እተን ተወዳደርትናስ በበይነን ኣይክኸዳን እየን። ኣይክኸዳን እየን። እወ። ኣነ ካብ ዞባታት ምዃኑ እንታይ የሐጉሰኒ ኣሎ? ኩላ ዞባ ነናታ ጽባቐ ኣለዋ። እወ። ደሓር ከኣ ኣነ ከም መራሒ መደብ ባታ ሓብተይ ሓቂ ትሓይሽ ካብ ዞባ ማእከል ጥራሕ ምንባርክን ወላ ሓንቲ የምጻእክናለይ ዒራ ገዝኡ ከይዱ ክምሳሕ ኢልክን። ኣነ እየ ዝኸስብ ልዕሊ ኩሉ። ዓካት ኣሎ። ደቡብ ቀይሕ ባሕሪ ዓሳ ክመጽኣኒ እዩ። እወ። ኩሎም ፍሩታት ዋይ፣ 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 ኣነ እየ ተዓዊተ። ኣታ ኣረ። ደሓን በይንኻ ደሓን ክትበልዖ። ናይ ብሓቂ። ስለዚ ቦታ በጺሕና ኣለና። ክንነግሮም ዶ ንተኸታተልትና? ኖ፣ ኖ። ኖ፣ ኖ። ሰርፕራይዝ ኢና ክንገብሮ። ነዛ ሒዝናልኩም መጺና ዘለና ስነ ጥበባዊት ምሳና ኮንኩም ብሓንሳብ ኢኹም ትርእይዋ። ኩላትና። ኩላትና ብሓንሳብ ኢና ንሪኣ። ህድሞና ነባሪት። ኣብ መላእ ዓለም ትርከቡ ተኸታተልቲ ህድሞና ነባሪት፣ ርሑስ በዓል ቅዱስ ዮሃንስን መስቀልን ይግበረልኩም እናበልና፣ ሰናይ ምክትታል። ዝኸበርኩም ተኸታተልቲ ህድሞና ኢንተርቴይንመንት፣ ሕጂ ኸኣ ናብ ጋሻና በጺሕና ኣለና። ሰናይ ምክትታል። ንኺድ። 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 ስራሕ ግን ከቢድና ክንሓግዘካ ከማን እኳ። ኣዝዮም ኣረ። ኣሸገርቲ ዝኾኑ ኣባጊዕ መፂኦም። ካብ ዕዳጋ ዝወዓልካ ኢኻ እዚኣትካ ምስ? ዋ። እንኮላይ ጎታት በጊዕ ኢኻ ተወዚዕካ ዘለኻ። ኣብዚ እኒና ሓይልና ኢና ዓድ። ንዓ፣ ንዓ፣ ንዓ። ተላሕተቱ ኣይትሓዙለይ ክቡራት ተኸታተልቲ። ሓንቲ ተላሕተቱ ኣባጊዕ እዮም ተገዚኦም። ቀርሓን ጠጠው በለች። ንዓ ግረፍ። ከጣዕሰካ። ግረፍ። ዋ። ከመይ ዓይነት ኣሸገርቲ ኣባጊዕ ኣለኒ። እቲ ናትና ደኣ ፊንኪ። ኣለዎ መስል። ዋ፣ ረዲ፣ እንታይ ደኸ? ወይለ። ኣጃስ ጠጠው ኢሉ ለይለ። ኣብዚ ደኣ ቅርጺ ምስ ማዕጾ። ከልቢ ደሪስካ እዮም ዝቕትሉ። ንሕና። ሰላም፣ ሰላም። መርሓባ፣ ዳኑ። ዳኑ። መርሓባ ዳኑ ሓፍተይ፣ ከመይ ኣለኺ? ሶሪ፣ ቆቢዕ ከውፅኣ። ደሓን ዶ? ከመይ? ርሑስ በዓል። ከመይ ኣለኹም? ሰርፕራይዝ ዶ ጌርናኪ? ብጣዕሚ። ከይነገርካ፣ ካብ ዕዳጋ ወፍሪ። እወ። ወፍሪ ናብ ስነ ጥበባውያን እያ ውዒላ ሎማዓንቲ። ዳኑ ሓፍተይ፣ ከመይ ኣለኺ? ዕዳጋ ኢኹም ካብ ውዒልኩም መስለኒ። ኣረ፣ ይረኣዩ እንዳ። እዚ ድመር እዚ ናይ ኣባጊዕ ሰለስተ ኣባጊዕ ጎቲተ ኣለኹ፣ ሪሜርኮ ከም ዝጎተትኩ። ኣዞም ኣሸገርቲ ኣባጊዕ ውዒሎም ሎማዓንቲ። ዳናይት ሓፍተይ፣ እንቋዕ ደሓን ጸናሕክና። ርሑስ በዓል። ህያብ ካብ ህድሞና ኢንተርቴይንመንት። እዚኣ ከኣ ክንስንሳ ዶ ሕጂ? ወይለይ፣ እቱ ክንብል እንዲና። ባሱ ምንስናስ ክትቅጥፉ መዓት ኢኹም። ብጣዕሚ። ወይ፣ ንሳት ደኣ ሕፍስ ሕፍስ፣ ወይለይ፣ ንውሽጢ ንእቶ ደኣ። ናተይ ከኣ ጊፍት ዳልየላ ኣለኹ። ካምሽ? ኧረ፣ ኧረ። ታኬት ናይ ጫማ ሕቂቕ እንታ ወዲ ሓዳሽ በል። ያው ፎርሳ ሮዲ ሓፍተይ፣ ንኺድ። ፎርሳ ሮዲ ኣያል በዓል ስዋ ከምዚኣ እያ። ኣዋይ ስለ ዘይገበረ። ክልተ ጥባሖ ከምጻልከ እምበር እዚ ሓደ ኣይኮነን። ኣረ፣ ኣረ፣ ኣብዚ ኣብ መላእ ዓለም ትርከቡ ክቡራትን ክቡራንን ተኸታተልቲ ህድሞና ነባሪት፣ ርሑስ በዓል ቅዱስ ዮሃንስ ይግበረልኩም፣ ይግበረልና። እንታይ ደኣ ኣብዚኣ ዲና ክንጅምራ? ዋላ ውሽጢ እምበር ንተንዕና። ኦይ፣ ገዛ ውሽጢ። ብደውና ኢና። ክንከይድ ዳ ንሓፍተይ። እዋ። ሓንቲ ጋሻ ኸኣ ተርፈና እያ መስለኒ ሕጂ። ሓንሳብ ዕድመ። ዋላ ካብዚኣ። ክንምለስ እኒና። ብፍላይ ኣነ ናይ ጎታታይ፣ ኮላይ ምስ ጠባሕ ኣይክትፅውዕኒ። ኣብዚ ጠፊኡ ዘሎ ፀዓት ክንዲ ፀዓት ኣይኮነን። ቀዳማይ ተፀዋዕ። ምሳሕ ኣለኹ። ኣጆኻ። ብዘይ ቀልዓለም። ዳና ሓፍተይ ደጊመ ርሑስ በዓል ቅዱስ ዮሃንስን መስቀልን እንዳበልኩ፣ ቅዱስ ዮሃንስ ትብል ጣዕሚ ዜማ ኣላትኪ። ዋ፣ ሮዲ፣ እዚ ክስተይ በኸ በቐድም። ሓረ፣ ሃቢ ሃበሊ። ኣነ ክሰምዕ እኮ እየ፣ ደርፊ ክሰምዕ እኮ እየ። ዘይደስደስኩ እኮ እየ ኮይነ። ዋ። ኣነ ስለ ካተሪና ሂብ እንዴዳ። ነናካ ድህውኸካ ትኾን። ቅድም ነና ዓመተ ክኾነልና እናተመነና። ዓመተ ሽሻይ፣ ዓመተ ስራሕ። ርሑስ ኣውደ ዓመት ዳነይ። ርሑስ ኣውደ ዓመት። ናብ ሕቶይ ክምለስ። ቅዱስ ዮሃንስ ትብል ደርፊ ኣላትኪ። ካብኣ ንእሽተይ ክተስምዐና እሞ መጀመርያ። ኦኬ፣ መጀመርያ፣ ክንድዚ ክብሪ ሂብክን ባሲ ሮዲ ኣብሪ ሓወይ። ናበይ ክትመፁ ብጣዕሚ ደመስግነኩም፣ ብጣዕሚ ደስ ኢሉኒ። እስኹም ከምዚ ኢልኩም ተፀባቢቕኩም ናባይ መፂኹም ሲ ዝስማዓኩም እምበር። ኦኬ። ኣደየ እንታይ ትብላኒ? ነፀላይ ዘይትባኒ። ኣቦየ እንታይ ትብለኒ? ወለባይ ዘይትበኒ። ኣያየ እንታይ ትብለኒ? ሕዛበይ ዘይትበኒ። ኣተን ኣደይ እንታየ? ሰብ ዶ ወረዶ ዝማየ? ወጓለይ ከምዚ ኸመይ ዝበለ? ኣተን ኣደይ እንታየ? ጓለየ፣ ጓለየ፣ ቆቢዕ ክንዶ ትባኒ? ቃልክዮ ጓለየ። ኣቲ ጓል ብሌናይ የወየላለየ። ጸባ ሓርቢ ሃብኒ መን ዝሓለወይ። ኣብቲ ሩባ ዘለኻ የወየላለየ፣ ግደይ እዩ በጃኻ የወየላለየ። ተሓጻጺቡ እዝኒ። ወላ ንዓና ተሓጺቡ። ተሓጻጺቡ እዝኒ ሕጂ። ቴንክ ዩ ዳና ሓፍተይ። እዋ። የቐንየልና ስለቲ ምኡዝ ዝኾነ ጣዕሚ ዜማ። ካብዚ ብዝበልጽ ካብ ብዙሕ ስርሓት ኣብ መስመር እንዲኺ ዘለኺ ክንጽበ ኢና። ጽቡቕ። ካልኣይቲ ሕቶ ናባይ እያ ዳና ሓፍተይ። እዛ ካልኣይቲ ሕቶ ዝሓተኪ ቀላል እያ። ሓቂ ሓይሽ ኣቕልል ኣቢለ እየ ኣዳልየያ ዘለኹ። እታ ሕቶይ እንታይ እያ? ኣብዚ ናይ ደርፊ ብደረጃ ገዛ፣ ብደረጃ ስድራ ቤት ኮይኑ፣ ባባ ዮሃንስ ድምፃዊ፣ ሰምሃር ዮሃንስ፣ ዳናይት ዮሃንስ፣ ጋይጋ ይኽልኣለይ ድማ ራብዓይ ሓውኹም እውን፣ ቶማስ። ቶማስ ከዓ ዮሃንስ። ኣብ ደርፊ እውን ይሰርሕ ኣሎ። እስከ ንደርፊ ወይ ድማ ነቲ ስነ ጥበብ መፂኩም ድዩ ዋላ እስኹም ኢኹም ኬድኩሞ? ገሪሙኒ። ብደረጃ ገዛ ከምዚ ዓይነት ሱፐር ሃትሪክ እዩ ዝበሃል። ኣርባዕተ ዶ? ብቐደም ናይ ኩዕሶ ሱፐር ሃትሪክ። ድምፃውያን ኢኹም ዘለኹም ኣብ ስራሕ እሞ፣ እስከ ንሓፍተይ እንታይ ትብልኒ? እዚ ፅልዋ ናይ ወለዲ ብሓፈሻ። እዋይ፣ መፂና ይመስለኒ። እወ። ኣቦና እዩ ሒዞ መፂኡ። ባባ ዮሃንስ ፅልዋ። እወ። ንሕና ከዓ ንዑ እንዳረኣናዮ ግዲ ዓቢብና ኮይናሲ ገለ ነገር ከዓኒ ካብኡ ወሲድና መስለኒ። ኣብ ገዛኻ ተሎስ ከምኡ ኢኻ ትኾን መስለኒ። ትሬኒንግ ገብር ትሪኦ ገለ ፅልዋ ኣሎ። ደስ ዝብለካ ይፀልወካ። ብጣዕሚ ፅቡቅ። ሕጂ ካብኡ ዝመፅእ ይመስለኒ። ሕጂስ መፂኦምዎ ዘይኮነስ መፂእዎም። መፂእዎም። እሱ ምስ መፆም ተቐቢሎም። ምስ መፀካ ኣቀባብላ ከዓ ይደሊ እዩ ደርፊ። እንዘለ ተቐቢሎሞ። ኣባ፣ እ? ዋሳ ሓፍተይ መፂኩም እኮ እንታይ ክግበር ፀኒሕና እኮ። ደርፊ ኮነ መፂና ንዓና። ካሊእ። ፅቡቅ፣ ዳና ሓፍተይ እስከ ምሳእ ኣልግባ። ኣነ ናትኪ ብጣዕሚ ኣዝየ እየ ዝፈትዎ ደርፍታትኪ። ኣብ ዝተፈላለየ ኣጋጣሚ ክንራኸብ ከለና እውን የዕልለኪ እየ። ብዝተፈላለየ ኣጋጣሚ ብፍላይ ዝፈትዋ ደርፊ ናትኪ ካብተን ኣዝየ ዝፈትወንሲ ዝያዳ ልዕሊ ኩለን ኣብሊፀ ዝፈትዋ ክመሲ ክመሲ ትብል ደርፊ። ስለምንታይ? ስለምንታይ? ሓሳብ ዳኒ ከይትመለሰሉ ስለምንታይ? ብስራሕ ስለ ዘማሲ። ሽግር። ክመሲ ክመሲ፣ ዋይ፣ ኣይ። ንሳኻ ንእሽተይ ተተስምዐና ፅቡቅ ነይሩ። እዋ፣ ግድን። እዚኣ ተስምዓና እያ ዳና ሓፍተይ። እዚኣስ ኣርዩ ከስምዓና። ፈቲኑ ወላስ ፈቲኑ ኣይሓለፈን። ኖ፣ ኖ፣ ኣነ ሓይሽ። ሓፍተይ፣ ሓንሳብ ዝወረ ሪንግቶን እየ ገይረያ ነይረ። ሕሰበይቲ ሕጉስ ኢላ። እንታይ እሞ ሪንግቶን ናይ ዝኾነ እንታይ ትርጉም ኣለዎ? ቀልጢፍካ ተመጻ። ንኩሉ ጣዕሚ ዜማታትካ ኣዝያ እያ ተስተማቕሮ። ብስራሕ እየ ዘማሲ። ዋላ ክትብል ከለኻ ዝትመፀካ እያ ዘማሲ። ክመሲ፣ ክመሲ፣ ናይዛ ልበይ ፈውሲ። ደሓን ኢኻ? ብጣዕሚ እያ ትፈትዎ ነቲ ዜማታት ናትኪ። ኣና ሓፍተይ፣ በዚ ኣጋጣሚ እዚ ክሕብረኪ ደሊ ምሳሌ ጎይቶም ስራሕክና እዛ ሓዳሽ ንፅል ደርፊ ድማ ኣዝያ እያ ተፍቅራ። ኮታ፣ እዋ፣ ድግም፣ ድግም፣ ድሓር ኣላትና ሕቶ ምስኣ። ንእሽተይ ክመሲ፣ ክመሲ። ምምሳይ ሕጂ ገዲፈ እየ። ግን ከዓ ምኽንያት ኣለዎ፣ ብስራሕ እየ ዘማሲ። ብስራሕ እየ ዘማሲ። ትርድኣለ እያ፣ ሓንሳብ ገሊኻ ኦቨር ከይድካ ፍርቂ ለይቲ ነኔ ይኸውን። ካብ ሊሚት ወፃኢ። እስከ ቁሩብ እዚኣ፣ ቁሩብ፣ ቁሩብ፣ ንሓፍተይ ንዓይ ኢልኪ በጃኺ። ሳዕሳዕ ኣለ። ተቓልከና። ወርሒ ብድምቕታ ኣብቲ ስሉም ሰማይ መስኮተይ ፈንቂቐ ክገብረልካ ደሃይ ትጽቢት ይነውሓኒ ድምጽኻ ክሰምዕ መጸ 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 እንታኻ ከጽበ መጸ መጸ። Thank you፣ ዳና ሓፍተይ። Thank you, thank you። ወርሒ ብድምቕታ ኣብቲ ስሉም ሰማይ መስኮተይ ፈንቂቐ ክገብረልካ ደሃይ ትጽቢት ይነውሓኒ ድምጽኻ ክሰምዕ መጸ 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 ኢለ ዊንታኻ ክጽበ መጸ መጸ ኢለ ዊንታኻ ክጽበ። ማዕረ ክንደይ ከም ትናፍቐኒ ስለ ዝፈልጥ ሕጂ ቀልጢፈ ክኣቱ ጀሚረ ኣለኹ። እዛ ደርፊ እያ። ደርፊ ጽልዋ ገይራትለይ። ናይ ብሓቂ? ብዘይ ቅልዓለም። ቀይራትኒ። ሰዓት 9 ተሓሊፈ ስክፍታ እዩ ዝፈጥረለይ። እዋ፣ ኣፍሪኸ ዳንዱ። ኣፍሪኸ ዳንዱ ሓፍተይ ጽልዋ ገይርለይ። ጽቡቕ ጽልዋ ገይሩ። ኣብ መላእ ዓለም ትርከቡ ተኸታተልቲ ህድሞና ነባሪት፣ ርሑስ በዓል ቅዱስ ዮሃንስን መስቀልን ይግበረልኩም እናበልና፣ ሰናይ ምክትታል። ከምኡውን ድግም ድግም ትብል ደርፊ ኣላትኪ፣ ሕጂ ሓዳሽ ምሳሌ ጎይትኦም ዝደረፍክና፣ ብጣዕሚ ኣብዚ ሕጂ እዋን ጽቡቕ ተቐባልነት ረኺባ ዘላ፣ ኣብ ዝኸድካዮ ትሰምዓ ዘለኻ ደርፊ እያ። ካብኣ ንእሽተይ ኣስምዐና በሊ። ምስማዕ ካብ ጀመርናስ፣ ምስማዕ ካብ ጀመርናስ። ህሉስ ሕቶ ዶ ቁሩብ ጌርና ክነዕርፋ? ሕራይ፣ ከምኣ ኸዓ ጽቡቕ። ረሲኑ ከሎ እምበር እቲ ጎረሮስ ትኽክል ዘለካ። ኣብ ዝኾነ ሰዓት እያ ክትደርፍ ትኽእል፣ ብዝኾነ ሰዓት እያ ክትደርፍ። እንታይ ሕሸክሞ? ሳልሰይቲ እንድያ እዚኣ፣ ናብ ካሴት ገጻ እንድያ ጸርደላ። ወረ ራብዐይቲ ክትህሉ እያ፣ ኣርባዕተ ኣሕዋት እዚኣ ክደርፍ እያ፣ ሓደ። ግን እዚኣ ክደርፍ እያ ሓሰብኩ እንደ፣ ግን ደሓን እየ፣ ንስኹም እኳ ከምዚ ኢልኩም ማዕሪኩም መጺኹም፣ ምስ ሽሻይኩም ገለስ፣ ንዓኹም ደይከውን ኣይኮንኩን። ኦኬ፣ ጀምራ ድሞ? ጀምሪ እዋ። ሳሌም ከም ዘላ ሓሲብና። ንስኻ ሳሌም ኩነላ። ኣብ ዘለኽዮ ሳሌም። ናሃገር ንባንዴራየይ፣ ጓልዛ ምድሪ ጓል ታሪኽ እንዴ። ናሃገር ንባንዴራየይ፣ ጓልዛ ምድሪ ጓል ታሪኽ እንዴ። ናሃገር ንባንዴራየይ፣ ጓልዛ ምድሪ ጓል ታሪኽ እንዴ። ሎሚ እውን ዳግማይ ድምፂ ሓይልና ተሰሚዑ ኣሎ ብመኸተና። ከይዘማቲ ማይ ዓሚኹ ኣሎ ሓደ ድምፅና። ውሉድ ወላዲ ሰብ ስጡም መስርዕ ባና ኣሎ ባና ኣሎ ቅድሚት። ክንእከብ ኢና ዝገሸ ክመጽእ። ዝሓቋፊትና ዛደኹልና ጸምበለሊና። ዛጠርናፊትና ዛናይ በይንና ሰብ ኣዛሪቡ። ስለዚ ከምዚ ዝበልክዮ ዳና ሓፍተይ፣ ኩሎም እዞም ገይሾም ዘለዉ ኣሕዋትና፣ ኤርትራውያን ኣሕዋትና፣ ኣብ ኩሉ ኩርናዓት ዓለም ዘለዉ፣ ከምቲ ኩሉ ግዜ ንምነዮን ንብህጎን፣ ብዝተፈላለየ ምኽንያት ወፊሮም ኣለዉ። ብፍቕርን ብስኒትን ናብ ሃገርና ከም ድላዮም እናተመላለሱ ናብ ንቡር ክምለሰልና ሰብ ምሉኣት ተስፋ ኢና። ኣብ ዘለኹሞ ሰላምን ጥዕናን ኣዚና እናፍቐኩም። የቐንየለይ። ኣኣብ ዘለኹሞ ርሑስ በዓል ቅዱስ ዮሃንስ እናበልና መደብና ብኽብሪ ተኸታተልዎ። እሞ ከይሓተትኩዋ ከይከይድ ኣነ ኸኣ። ሕተቲ። ድረፊ፣ ድረፊ ከይትብሊ ሕጂ። ሕጂ ዝኣኽላ። ኣሱ ሕቶ። ንዕረፋ። ሕጂ ደሓን ናብ ቁም ነገር ንስከ። ሕራይ። ዳኑ በዓልቲ ሓዳር ኢኺ፣ ኣደ ውሉድ እውን። ምስ ሞያኺ ኸኣ ሞያ ስነ ጥበብ ማዕረ ክንደይ ጻዕሪ የድልዮ፣ ግዜ ክትውፍየሉ ከም ዘለኪ ኩላትና ንፈልጦ እዩ። ከመይ ጌርኪ ተወሃህድዮ? እወ፣ ደሓን እዩ። ኩሉ ተተቐቢልካ ይመስለኒ ኩሉ ተርክበሉ ኢኻ። ዝበዝሐ ፓርቲ እኮ ምስኡ ክሕልፍ እዩ ደስ ዝብለኒ። ምስ ስነ ጥበብ። እዎ፣ ምስ ስነ ጥበብ። ምስ ወደይ ከዓ። ተረኸይ ክኸውን እንታይ ግድኻ? ጠርጢረ እንዲ ሓሙሽተ ክትመልኣ። እወ፣ ተወሃህዶ ኢኻ እንድሕር ኩሉ ነገር ክትገብሮ ተደሊኻ ክትገብሮ ኢኻ። ደሓን ኢኻ ክንድኡ ዝሕዝስ ኣይኮነን። ምናልባት ኣብ ተብዚሕካ ቆልዓ ገለን ምናልባት ሕጂ ከመይ ክንሪኦ ኢና እምበር ደሓን እዩ፣ ኩሉስ የዋህዶ እዩ። እቲ ሙዚቃ ኣብ ግዜኡ፣ እቲ ቆልዓ ናይ ገዛ ኩሉ ነገር ከዓ ቀሊል ነገር ኣይኮነን። ግን ተዋህዶ ተደሊኻ ተዋህዶ ኢኻ። ድሌተሉ መንገዲ ኣሎ። እዚ ዓይነት እዩ። ፅቡቅ። ዋላ ቆልዑ ተብዝሑ ካብቲ ስራሕ ከም ዘይትፍለዩ ኣነ ይተኣማመን እየ። ምክንያቱ ብዙሓት ደቂ ኣንስትዮ ኣሕዋትና እዘን ዓበይቲ ድምፃውያን ናይ ሃገርና ንኩሉ እንዳማእከላ ዝኸዳ። ብከምዚ ከዓ እቲ ብቕዓት ናይ ኤርትራዊት ኣደ ካብ መስመራ ዘይትወፅእ ኣዝያ ቆራፅ ከም ምዃና መጠን እዚ እቲ ሓይሊ ዝያዳ። በዓል ቤትኪ ኣብ ናትኪ ስራሕ ዘለዎ ተራ ከመይ ይግለጽ? ዝተፈላለየ ስራሓት እውን ንራኸብ እንዲና፣ ገለገለ እውን ካብቲ ደማሲ የለይ እውን ንዓይ እሱ እንድዩ። ኣብቲ ሓቂ ምዝራብ ከዓ ጥዑም እንድዩ። እንኮላይ ንዕኡ እታ ክመስ እንኮላይ ንዕኡ ትኸውን እያ መስለኒ ንሓፍቲ። ምክንያቱ ክመስ ከሎ ገሊስ ብሓንሳብ ኢና ነማስል። ደሪፍክያ ከይትኾን ከማን። ከመይ እያ ኣመፃፅኣ እታ ደርፊ? ኣነ ጠርጢረ እኮ። ስራሕ እንዲ ዘማስ ግን እንዲ ክደርፍ እየ። ገዲፈ ኣለዉ ምሳይ ኮነ። ፅቡቅ መልእኽቲ ኣሕሊፋ። ብጣዕሚ ድሕግዘኒ ኣብ ኩሉ ነገር በቃ። ኣብ ሓሳባት ድዩ ክገብሮ ዘለኒ ድዩ፣ ኩሉ ካብ መጀመርያ ካብ ሀ ክሳብ መወዳእታ ዘሎ ብናት ሓገዝ እዩ። ኦኬ። ፅቡቅ እዩ። ንዓኸ የማስለና። ኣብ ገስጋስ ብጣዕሚ ፅቡቅ። ፅቡቅ። ጅኹባ ሰሓብተይ የማስለኪ ቀሊል። በዚ ኣጋጣሚ እዚ ከመስግኖ ደሊ። ርሑስ ኣውደ ዓመት ነው። ርሑስ ኣውደ ዓመት ክብሎ ደሊ። እሞ ናብ ኣውደ ዓመት ከመፀና ኣብዚ ቅንያት ኣውደ ዓመት ቅንያት ሃንሰ መስቀል እንዲና ዘለና። ኣብ ንእስነትኪ ይኹን ስጋብ እዚ ሕጂ ዘሎ እዋን እንታይ ፍሉይ ጠብላሕታ ኣለኪ ኣብዚ እዋን እዚ? እቲ ምውዳስ ከ ማዕረ ክንደይ ተራ ነይርዎ ነቲ ሕብሪ ናይ ድምፂ? ሲሉ ክመፀ ኢለ ካብ ሽዑ ሒዝኪ። ወዳሲቶ። ኣይ፣ ወርቂ ሰዓቱ ኦፌል በዛውሪ ትኽልብል ፀኒሕና ሲ። ማማያ ጉርመ ክፈትለይ ቦርሳ ንዓ ምባል ሲኢነን ፀኒሕና። በዓል ዳኒ ክንደይ ሓረጋት ትብል ኣላ፣ ዝብለን ድምፂ ሲ። ማማየ፣ ማማየ፣ ጉርመ ተራእሳ ክፈትለይ ቦርሳ ሲ። ነዛ ቦርሳ ሻርኔራ ትብላ ገይረና። ሰነ ወላ ኣኪበን መፅኦም ኮይን ከም ኣውደ ዓመት። ቡነ ፌስታ ገለ እንዳበለ። ግን ኣብቲ ደርፊ፣ ኣብቲ ሕብሪ ናይ ጎረሮ ሕብሪ ማለት እዩ። ጎረሮ እኮ እቲ ሽግር። እወ። በቃ ከምቲ ማንም ሰብ ዝሓልፎ ምሻ ኣሎ። ቆልዑት ኮንካ፣ ሓድሽ ክዳን ክግዛኣልካ ገለ። ክትውደስ። እወ፣ ካብ ቆልዑት ከለኻ ማለት እዩ። ተገዚኡልካ ኣውደ ዓመት ጌርካ ኢኻ ክትውዕል። ካብኡ ቁሩብተይ እንዳዓበኻ ክትመጽእ ከለኻ ከዓ ካብቲ ኮፍ ኢልካ ትሕልፎ ነገር ንኣውደ ዓመት ኢልካ ትቀራረቦ ሰቲ ዶ ገለ ዶ ገለ ትብሎ፣ እሱ እዩ ዝመቐረት ናይቲ ኣውደ ዓመት። ሆየ ትብል ነይርክ ዶ ዳኒ? እወ፣ እብል ነይረ እየ። ዋላ ትውደሲ ኢኺ? ነይረ፣ ናብ ገለ ግዜስ ነይረ እየ። ቆልዑት ከለና ወፂኻ ሆየ ክትብል ክመስየልካ ትፅበ፣ ሆየ ሒዝካ መዓስ ኢኻ ትንድዳ ገለ። ከምኡ እንታት ግዜ ሓሊፉ ነይሩ። እሞ መወዳእታ ኣረየ ትብሎ ተለካ? ኣለኒ። ዳና ሓፍተይ ጠጠው ዳ ኣቢልና ክምበር ብዙሕ ሕቶታት ክንሓትት ምኽኣልና እንዲና። ሕጂ ኸዓ ክንበፅሕ ስለ ዘለና፣ በዚ ኣጋጣሚ እዚ ኣብ ኩሉ ስራሕቲ ኩላትና እዞም ኩሎም መሳርሕቲ ምዃን ኩላይ እዞም ቀረፅቲ ኣሕዋት ኣብ ዝቕድመይ ዘለዉ ኣካየድቲ ብምልኦም ኣብ ስራሕካ ዓወትን ኣሳልጦን እናተመነና፣ ኣሜን። ኣብ ቀጻሊ በዚ ዘሎ ዋሕዚ ከተፍርይልና፣ ምስ ኩሉ ኩነታት ማለት እዩ። ዓመታዊ ግድን ክንጽበየኪ ኢና ብሓንቲ ደርፊ ማለት እዩ። ብሓንቲ ውሒዳ ተባሂሉ ብሓንቲ ደርፊ። ውሒዳ። እዎ፣ ውሒዳ ተባሂሉ ብሓንቲ ደርፊ። ኣብኡ ከለኹ ክሓተክስ ካብ ስራሕ ናብ ስራሕ፣ ቁሩብ ግዜ ትበልዒ ኢኺ። እንታይ እዩ? እንታይ እቲ ሽግር? ኣይጸልእን እየ ኣነስ ግዜ ምብላዕ። ምሽ ከምዚ ካብ ብዙሕ ግዜ ትመጾ ነቲ ሰብ በብዓይነት ስራሕ ሒዝካ መጺኻሲ ደሓን ዝኾነ ንእሽተይ ግዜ ወሲድ ኣቢልካስ ደሓን ዝኾነ ደስ ክብሎ ዝኽእል ተናፋቒ ስራሕ ሒዝካ ተመጽኻ ኣይጸልእን እየ። ነቲ ሰብ ጽቡቕ ንምስማዕ ማለት እዩ። ቴክኒክ እያ እዚኣ። እቲ ዕላማ። መዓት ቴክኒክ የድሊ። ጽቡቕ። ሕራይ ዳና ሓፍተይ፣ ኣብ መወዳእታ ከምቲ ክግለጽ ጸንሐ፣ ኣብ ስራሕካ ዓወትን ኣሳልጦን እናተመነኹ፣ ምስዞም ኩሎም መሳርሕተይ ብምዃን፣ ርሑስ በዓል ንመላእ ስድራኺ ክብል ፈቱ። ኣብ መወዳእታ ዕድል ክንበኪ ናይ ርሑስ በዓል ቅዱስ ዮሃንስ፣ ዮሃና ከተመሓላልፍሎም ትደሊ ሰባት እንድሕር ኣለዉ፣ ዕድል ክንበክሞ ንዓጹ። እወ፣ መጀመርያ ንኹላትኩም ኣብዚኣ ምሳይ ዘለኹም፣ ካሜራማንኩም፣ ኣሪ፣ ባሲ፣ ሮዲ፣ ኩላትኩም ኣብዚኣ ዘለኹም፣ ርሑስ በዓል፣ ርሑስ ቅዱስ ዮሃንስ ክብለኩም ፈቱ። ኣሜን። ርሑስ በዓል ንዓኻ። ቀጺለ ኣብ ፋሚሊ ከዓኒ መጀመርያ ንኣሎኒ ወደይ፣ ንበዓል ቤተይ፣ ንኩሉ ስድራ ቤተይ፣ ዝፈትዎም ስድራ ቤተይ። ስፔሻል ከዓ ባባ በዚ ኣጋጣሚ እዚ ዓመት ናቱ እዩ። ሃፒ በርዝደይ ክብሎ ደሊ። ቅዱስ ዮሃንስ ኣብ ጽቡቕ መዓልቲ፣ ኣብ ጽቡቕ መዓልቲ መጺና። ሃፒ በርዝደይ ብሽም ህድሞና ነባሪት እውን። ሃፒ በርዝደይ። ቅዱስ ዮሃንስ መዓልቲ ተወሊዱ። ዮሃንስ። ዮሃንስ፣ ያ። ከምኡ እውን ሓማተይ ብርኽቲ ሓጎስ ምስ በዓል ቤታ ኦባ ገብርኤል፣ ንኩሎም ምስ ደቃ ኪዳነ፣ ኩሎም ርሑስ በዓል ቅዱስ ዮሃንስ ክብለኩም ፈቱ። ከምኡ እውን ንኩሉ ህዝቢ ኤርትራ ኣብ ኩሉ ኩርናዕ ዝርከብ፣ ኣብ ውሽጥን ኣብ ደገን ዝርከብ፣ በዚ ኣጋጣሚ እዚ ርሑስ በዓል ቅዱስ ዮሃንስ ይምነየሉ፣ ክኾነሉ ምነ። ከምኡ እውን ሓይልታት ምክልኻል በዚ ኣጋጣሚ እዚ ርሑስ በዓል ቅዱስ ዮሃንስ ይኾነልኩም። ርሑስ በዓል ቅዱስ ዮሃንስን ቅንያት መስቀልን እዩ ዘሎ። ክኾነልኩም ይምነ። ቴንክ ዩ። ብጣዕሚ የቐንየለይ። የቐንየልና። ንሕና ድማ ምስ መላእ ስድራኽን ምስ ኩሎም ፈተውትኽን ርሑስ በዓል ቅዱስ ዮሃንስ። እምበኣር ምስ ዳናይት ዮሃንስ፣ ድምፃዊት ዳናይት ዮሃንስ ዝፀናሐና ዕላል ነዚ ይመስል። ሕጂ እውን ካልእ ጋሻ ስለ ዘለና ናብ መን እዩ እቲ ጋሻ ክንነግር ዲና? ኣይንነግርን ኢና። ዳና ሓፍተይ ከይነገርና ኢና ሃንደበትነት ኢና ክንፈጥር ፀኒሕና። እሞ ንኹሎም ሕጂ መን እዩ ኣይነግርን ኢና። ብሽም ህድሞና ነባሪት ርሑስ በዓል ቅዱስ ዮሃንስን መስቀልን ደጊምና ደጋጊምና እንዳተመነና ጋሻና ክነብለኩም ኢና። ኣኔላ፣ ዳና ሓፍተይ፣ ርሑስ በዓል። ተረጋጊእና ክንመጽእ ኢና። ነዚ ክልተ ጠባሖ ክሰደልኪ እየ። ከይጉርሩኻ ማዕጾ ዓጽዮም ይጽንሑ። ኣሸጊሩኒ። ወላ እውን እንተ ዓሪዶ ኣሎ። ኮማንደር እዩ፣ ኮማንደር። የቐንየልና። ኣራይ፣ ዳኒ፣ ዳኒ፣ ቻው፣ ቻው። ቻው፣ ታንክ ዩ። ታንክ ዩ። ፀሓይ ዓረብቲ መሓዛይ፣ ፀሓይ ሰተኹቲ መሓዛይ፣ ፀሓይ እንደኽልት መሓዛይ። ነዋሕያኖመይ፣ ነዋሕያኖመይ፣ ኣቲ ቆርጫጭ ጋመይ። ነውግሓያ ደሞ፣ ነውግሓያ ደሞ፣ ኣቲ ዓፋር ጃለ። ነውግሓያ ሎሚ፣ ነውግሓያ ሎሚ፣ ወግሕያ ዓሚ። ንፃወት እሞ ንተሓዋወሲ ዘመን ክምለሲ። ንፃወት እሞ ንተሓዋወሲ ዘመን ክምለሲ። ሓወይ መሓዛይ ክንፃወት ዶ ኣለካ ድላይ? ንፃወት እሞ ንተሓዋወሲ ዘመን ክምለሲ። ንፃወት እሞ ንተሓዋወሲ እዋን ክምለሲ። ንፃወት እሞ ንተሓዋወሲ ዘመን ክምለሲ። ስቦ ስቦ ኣብዛ ኢደይ፣ ስቦ ስቦ ኣብዛ ኢደይ። ሚዶ ስቦ ኣብዛ ኢደይ፣ ሚዶ ስቦ ኣብዛ ኢደይ። ወለ ወለ ባየ፣ ወለ ወለ ባኒ። ወለባ ሰባይ፣ ወለባ ሰባይ፣ ወለባ ሰባይ።